ሃሎ ኤቭሪዋን፣ ኣብዚ ናይ ሎማዓንቲ ቪድዮ ንከባቢ ሓደ ዓመት ፖስት ዝበልክዎም ቪድዮታተይ ባዕለይ ተማሂረ ባዕለይ ቪድዮ ኤዲት ዝሰርሓክዎም እዮም። ኣብዚ ናይ ሎማዓንቲ ንሪኦ ኣፕሊኬሽን ኣብ ላፕቶፕናን ከምኡ ድማ ኣብ ሞባይልና ትሰርሕ ኣፕሊኬሽን እያ። ካፕካት ትበሃል ኣፕሊኬሽን መብዛሕትኹም ሰባት ዝሰማዕኹማ እንድሕር ኮንኩም ጽቡቕ፣ ዘይሰማዕኹማ ሰባት እንድሕር ኮንኩም ግን ቅልል ዝበለት እያ። እንታይ ይመስል ንብል ካብ መጀመርያ ስጋብ መወዳእታ እንድሕር ሪኢኹምኒ ኣብ ሞባይለይ ከርእየኩም እየ። ኣብ ኔክስት ድማ ነዛ ናይ ሎማዓንቲ ቪድዮ 1000 ላይክ እንድሕር ኣብፂሕኩማ ኣብ ላፕቶፕኩም ከመይ ጌርኩም ክትሰርሕሉ ትኽእሉ ንብል መሰረታዊ ዝኾነ ቪድዮ ከርእየኩም እየ ኣብዚ ናይ ሎማዓንቲ። ኣብ ቀፃሊ ድማ ሙሉእ ኮርስ ከርእየኩም ስለ ዝኽእል ላይክ ጌርኩም ሕለፉ ማለት እዩ። ካብ መጀመርያ ስጋብ መወዳእታ እንድሕር ሪኢኹማ መሰረታዊ ዝኾነ ናይ ቪድዮ ኤዲቲንግ ሒዝኩም ክትወፁ ስለ ትኽእሉ ናብ ናይ ሎማዓንቲ ቪድዮ ንእቶ። ሶ ንመጀመርያ እምበኣር ስክሪን ብሞባይል ገይረ ስለ ዘርእየኩም ስክሪን ናይ ሞባይለይ ነዚ ይመስል ማለት እዩ። ሶ መጀመርያ እዛ ትሪእዋ ዘለኹም ስክሪን፣ ኣብ ስክሪን ትሪእዋ ዘለኹም እዛ ከባቢ እዚኣ ካፕካት ትብል ዘላ ናብኣ ክንኣቱ ኢና ማለት እዩ። ሶ ናብኣ ምስ ኣተና ድማ ገጻ ነዚ ይመስል። ምናልባት ኣብ ኣፍሪቃ ዘለኹም ሰባት እንድሕር ኮንኩም ጽቡቕ ዕድል ብናጻ ጌርኩም ብፍሪ ክትጥቀሙላ ትኽእሉ እዮም። ኣንፎርቹኔትሊ ግን እቶም ኣብ ቀዳማይ ዓለም ዘለና ሰባት ግን ፔመንት ሓተና እዩ። ብናጻ ድማ ክንጥቀም ንኽእል ኢና፣ ብፍሪ ክንጥቀም ንኽእል ኢና። ግን ንኩሉ ቱላት ክንጥቀመሉ፣ ንኩሉ ቱልስ ድማ ክንጥቀመሉ እንድሕር ኮይና ኣንፎርቹኔትሊ ክንገዝኦ ኣለና፣ ክንከፍለሉ ኣለና ማለት እዩ። 20 ቅርሺ ድዩ 15፣ 20 ቅርሺ ድዩ 20 ገለን ቅርሺ፣ ምክንያቱ ኣነ ጠቂም ስለ ዝጥቀመሉ ከምኡ ገይረ። ሶ እዚ ይመስል ናብ ውሽጢ ኣትና ክንሪኦ ኢና ማለት እዩ። ከም ትሪእዎ ዘለኹም ስክሪን ነዚ ይመስል። ንመጀመርያ ኒው ፕሮጀክት ክንብል ከለና ነዚ ኒው ፕሮጀክት ኣብዚ ዘሎ ክንጥውቕ ኢና ማለት እዩ። እቲ ካልእ ድማ ኣብዚ ነለኩም ንኣብነት ታምብኔል ዝብል ዘሎ ኣብዚ ኣትዮም ክትሪእዎ ትኽእሉ ኢኹም። ከምዚ ይመስል ማለት ዝተፈላለዩ ኣለዉ ናይ ኤኣይ ማለት እዩ። ሶ እዚ ኤኣይ ላብ ዝብል ኣሎ፣ ፕሮጀክት ዝብል ኣሎ፣ ኣብዚ ድማ እቲ ሚ ድማ ፕሮፋይል ማለት እዩ። ሶ ናብዚ ኤዲት ዝብል ዘሎ ክንኣቱ ኢና። ድሕሪኡ ድማ ኒው ፕሮጀክት ክንብል ኢና ማለት እዩ። ኒው ፕሮጀክት ምስ በልና ነዚ ዘለዎ ናተይ ቪድዮታት ናብኡ ካብኡ ሓደ ክነቱ ኢና ማለት እዩ። ሶ ኣብሶሉትሊ ሶ እንታይ ይመስል ንብል ክንርኢ ኢና። ደሓን ዝኾነ ቪድዮ ኣብዚ ከውርድ እየ ማለት እዩ። ምስ ወረድኩ ነዚ ይመስል ማለት እዩ። ንኣብነት ነዚ ኣብዚ ትሪእዎ ዘለኹም፣ ነዛ ትሪእዋ ዘለኹም ቪድዮ ቆሪፀ ካብ ማእኸል ከእትዋ ይኽእል እዩ። በዚ ካብ ዝብል ዘሎ ማለት እዩ። ካብዚ ቀሪፀ ከእቱ ይኽእል እዩ። ፍርቃ ማለት እዩ። ምሳኻ ስለ ዝደለኽዎ ኣዘይዶ ሓደ መዓልቲ ክፀልወካ እዩ። ዕድለኛ ኮይንካ ተዘይወፂኻ ቀሪፀ ማለት እዩ። ተዘይከይኑ ሙሉእ ድማ ከእትዎ ይኽእል እዩ። ሶ ንሕጂ ሙሉእ ደልየ ስለ ዘለኹ እዛ ካት ትብል ዘላ ገዲፈ ክሮፕ ትብል ዘላ፣ ነዛ ክሮፕ ትብል ዘላ ተጠቂመ ቆሪፀ ከእትዎ ይኽእል እዩ። ካብዚ ፍርቂ ማለት እዩ። እንታይ ክረክብ እዩ ፖስት ዝብል ዘሎ? ኣነ ከ ንበዓል መን እየ ዝረደሎ ክብል ጀሚረ። ፋይናል ሙሉእ ከእትዎ እዩ። ሶ ሙሉእ ኣብ ሽገር እንዳሃሉ ሶ ነዚ ይመስል። መጀመርያ ምስ እተናዮ እታ ቪድዮ፣ እታ ደሊናያ ዘለና ቪድዮ ምስ እተናዮ ነዚ ይመስል ማለት እዩ። ከምዚ ዓይነት ገጻ ትመፀልና እዩ። ኣብዚ ነለኩም እዚ ኣብዚ ላዕሊ ትሪእዎ ዘለኹም እዚ ምልክት ገይረሉ ዘለኹ እዚ እቲ ሜን ፓርቲ ማለት እዩ። እቲ ታይምላይን ዝበሃል ቪድዮታትና ኣቲናስ ንርእየሉ ማለት እዩ። እቲ ምሉእ ቪድዮታትና ንርእዮ ማለት እዩ። እቲ ደሊናዮ፣ እቲ እቲናዮ ዘለና ቪድዮ፣ እቲ ኤዲት ክንገብሮ ዘለና ቪድዮ ደእሰናሉ ታይምላይን ነዚ ይመስል ማለት እዩ። ሶ መጀመርያ ክንገብሮ ዘለና ነገር እንድሕር ሃልዩ ድማ መጀመርያ ደሓን ቅድሚ ናብቲ ቀንዲ ፕሮጀክት ምእታውና፣ ናብቲ ቀንዲ ስራሕና ምእታውና ኣብዚ ታሕቲ ዘለዎም እቶም ቱልስ ማለት እዩ። ኣብዚ ዘለኩም ኤዲት ክትገብሩ እንድሕር ደሊኹም ነቲ ቪድዮ ኣብዚ ኣውዲዮ ድምፂ ክትትዎ እንድሕር ኮንኩም ገለ ድማ ሶ መጀመርያ ክንገብሮ ዘለና ኣብ ኤዲት እንታይ እዩ? ድምፂ ናይ ነቲ ቪድዮ ኣቲናዮ ዘለና ንዑ ኢና ንቆራርፆ ማለት እዩ። ንኣብነት እትሪእዎ እንድሕር ሃሊኹም ኣብዚ ሕጂ ኣነ እንታይ ይገብር ኣለኹ? መጀመርያ ናብ ካሜራ ክኣቱ ከለኹ ገለ ኣሎ ማለት እዩ። እዚ ኩሉ ግን ኣየድልን እዩ ንምእታው ማለት እዩ። ሶ ኢንትሮ መጀመርያ ሰላም ክብል ከለኹ ደሎ ኩሉ ማለት እዩ። እዚ ክቆርፆ ኣለኒ። ኣለኩም ኮፍ ክብል ከለኹ ገለ ሶ ክቁረፅ ኣለዎ እዚ ኩሉ ግን። ሶ ምስ ጠወቕናዮ ከይጠወቕ ከለኹ ራእይዎ፣ ምስ ጠወቕክዎ ድማ ዘሎ ማለት እዩ። ራእይዎ እዚ ፃዕዳ ምልክት ይበኒ ኣሎ። ሶ ፃዕዳ ምልክት ነታ ቪድዮ ጠዊቐያ ኣለኹ ማለት እዩ። ንኣብነት ግን ክቆርፆ ስለ ዝደሊ ካብቲ ደልዮ ዘለኹ ቆርፅ ኣለኩም ሕጂ። ሃሎ ኤቭሪዋን። ሶ ካብዚ ክቆርፅ ኣለኒ ማለት እዩ። ክቆርፆ ኣለኹ እዛ ስፕሊት ትብል ዘላ ራእይዋ፣ እዛ ስፕሊት ትብል ዘላ ብኣ ገይረ እየ ዝቆርፆ። ምክንያቱ ስፕሊት ማለት ምቁራፅ ማለት እዩ። ሶ ቆሪፀ ኣለኹ። ክልተ ላይን ኮይኑ ኣሎ ማለት እዩ። እንድሕር ሪኢኹሞ ኣብዚ ኣላ ሓንቲ ላይን፣ ኣብዚ ድማ ሓንቲ ካልኣይቲ ላይን ኣሎ ማለት እዩ። ኣነ ደልየ ዘለኹ ግን እዚ ስለ ዝኾነ ነዚኣ ከኣልየ ማለት እዩ። ነዚኣ ኣልየ ደሊት ክብለ ኣብዚ ዘለኩም ደሊት ዝብል ኣሎ። ኣብዚ ደሊት ጠዊቐ ደሊት ምልክት ገብረልኩም እዩ። ደሊት ክብለ ካብዚ ማለት እዩ። ሶ ጠፊኣ ኣላ ማለት እዩ። ደሪኹሞ። ኤቭሪዋን፣ ኣይ ሆፕ ካብዚ ሄሎ ኤቭሪዋን ትብል ዘላ ካብኡ እየ ዝጅምር ማለት እዩ። ሶ ንኸይድ ድማ ኣብዚ ኣብ መንጎ እንዳኸድኩ ድማ ዝኾነ ክገብር እኽእል እየ። ሶ ካልእ ድማ እንታይ ኣሎ? ክትሕፅርዎ እንድሕር ደሊኹም ድማ ንኣብነት ከምዚ ገይርኩም ትሕፅርዎ ትኽእሉ ኢኹም። ንኣብነት ኣብዚ ክንደይ ኣሎ? 31 ደቂቃ ኣሎ። ክትሕፅርዎ ትኽእሉ ኢኹም ከምዚ ገይርኩም። 30 ክትሕፅርዎ ትኽእሉ ኢኹም ከምዚ ገይርኩም ማለት እዩ። ከምዚ እናገበርኩም ማለት እዩ። ወይ ድማ ኣብዚ መፂኹም ከም ዝበልኩም ስፕሊት ክትገብርዎ ትኽእሉ ኢኹም ኣብዚ። ሽዑ ካብ ዝቆርፆ ማለት ክልተ ደረጃ ኣሎ ማለት እዩ። ሶ ናለኩም ኣብዚ ከምዚ ገይርኩም ቆራሪፅኩም ዝደለኹም ኣብ ዝደለኹም ደረጃ ክትቆራርፅዎ ትኽእሉ ኢኹም። ዘለኩም ራእይ ክንደይ ደረጃ ኮይኑ ኣሎ ሕጂ ማለት እዩ። ሓደ ደረጃ ኣሎ እዚ፣ ካልኣይ ደረጃ ድማ ኣሎ እዚ፣ ሳልሳይ ደረጃ ድማ ኣሎ እዚ። ራእይዎ፣ ራእይዎ። ኣብዚ ድማ ቆርፀ። መጀመርያ ከምዚ እናገበርኩም ኢኹም ኩሉ ትቆራርፅዎ ማለት እዩ። ክትቆራርፅዎ ከለኹም እንታይ እዩ? ኩሉ ግዜ ክትሓስቡ ከለኹም ወይ ከዓ ከምዚ ክትብሉ ከለኹም ዝኾነ ወይ ነቲ ትፅሕፍኩም ዘለኹም ኮንተንት ጥራዝ ክትርእዩ ከለኹም ወይ ፅሑፍ ክተንብቡ ከለኹም ዲኹም ገለ ንዑ ክረአ ስለ ዘይትደልዩ ኣብቲ ቪድዮ ንዑ ክትቆራርፆ ኣለካ ማለት እዩ። ሶ ነለኩም ኣብ እናዛረብኩ ከለኹ ገለ ዘይደለኽዎ ድምፂ ድማ እንድሕር ሃልዩ ኣብኡ ክዛ ከውፅኦ ዘይነበረኒ ብጌጋ እንድሕር ኣውፅኡ ወይ ተጋግየ እንድሕር ኢለ ከም ብሓድሽ ክምለስ እንድሕር ከይነ ናብቲ ማይ ካብ ናብቲ ደለየ ደለኹ ገለ ንዑ ኩሉ ትቋርፅሉ መንገዲ ከምዚ ጌርካ ኢኻ ማለት እዩ። ኩሉ እዚ ኣብ ዝደለኻዮ ንኣብነት ደለያ ዘለኹ ኣነ ሕጂ ናብዚ ንኺድ፣ ናብዚ ናብ መጀመርያ ንኺድ። ደለያ ዘለኹ እዚኣ ሕጂ ቆሪፅያ ኣለኹ ደሓን። እዚኣ ኦረዲ ቆሪፅያ ስለ ዘለኹ ግን ካብዚ ናብዚ እንድሕር ደልየ ሃልየ፣ ካብዚ ናብዚ ዘሎ እንድሕር ደልየ ሃልየ ክቆርፆ ነዚኣ ጥራይ እንድሕር ከትርፋ ደሊ ኣብዚ እዛ መስመር ትሪእዋ እንድሕር ኣለኹም እዚኣ ፃዕዳ መስመር ብኣ ገይረ እየ ዝኸይድ ማለት እዩ። ንኣብነት ካብዚኣ ናብዚ እንድሕር ካብዚ ንቕድሚት ደሎ እንድሕር ደልየ ሃልየ ንድሕሪ ዘሎ ዘይደለኽዎ እንድሕር ኮይነ ካብዚኣ እዛ ፃዕዳ ገይረላ ዘለኹ ምልክት ገይረ ስፕሊት ክብላ እየ ማለት እዩ። ሽዑ እዛ ፃዕዳ እንድሕር እዚኣ ንበይና ትፈልያ ኣላ፣ እዚኣ ድማ ንበይና ትፈልያ ኣላ። ሶ ነዛ ደልያ ዘለኹ ኣትሪፈ ነዛ ዘይደለኽዋ ደሊት ክብላ እየ ከምዚ ገይረ ማለት እዩ። ሶ ከምዚ ደለኩም ሕጂ ደረጃ ብደረጃ ኮይኑ ኣሎ ማለት እዩ። ሶ ከምኡ ድማ ተመሳሳሊ ድማ ተመሳሳሊ ከምኡ ማለት እዩ። ሶ ከም ገለ ኢልኩም ነቲ ደሊኹሞ ዘለኹም ክትድምስሱ ሓሲብኩም ነዚ ዘይደለኹሞ ክትድምስሱ ነቲ ደሊኹሞ ዘለኹም ድማ ቪድዮ እንድሕር ደምሲስኩሞ ክትምለሰሉ ትኽእሉ መንገዲ እንድሕር ሃልዩ ኮይኑ ነዚ ማለት ንኣብነት ካብዚ ከርእየኩም እየ። እዚኣ ከጥፋ እየ መጀመርያ። ኣብዚ ነለኩም ሕጂ ደረጃ ዝበሃል የብሉ ማለት ዝተቆረፀ ደልያ ዘለኹ ነዚኣ ክቆርፅ እየ ካብዚ ነዚኣ ክድምስሳ እየ ወይ ነዚኣ ደሓን ክድምስሳ እየ ነዛ ነዋሕ እዚኣ ማለት እዩ። እንድሕር ደምሲሰያ ብጌጋ ማለት እዩ ከመይ ገይረ ክምለስ ይኽእል ንድብል ኦረዲ ኣይተባላሸወን ፕሮጀክት ክምለስ እየ በዛ ብዝደላ ኣብዚኣ ማለት ኣብዚኣ ኦን ትብል ዘላ መንጎ ድማ ንህልዋኩም ኣብዚኣ ማለት እዩ። እዚኣ ገይረ ክምለስ እየ ማለት እዩ። ክልተ ኣሎ ኣለዋኩም ማለት እዩ። እታ ሓንቲ ንየማን ትጥምት፣ እታ ሓንቲ ድማ ንፀጋም ትጥምት ማለት እዩ። ሶ እንድሕር ምናልባት ድማ እንድሕር ተመሊስኩም ብጌጋ ተመሊስኩም ድማ ናብቲ ዝነበርኩም ክትምለሱ እንድሕር ደሊኹም ድማ ተመሳሳሊ በዛ በዚ ደላ ጥውቃ ማለት እዩ። ነዚኣ ድማ ከምኡ ማለት እዩ። በዚ ጌርኩም ትመላለሶ ማለት እዩ። ንቕድሚት ንድሕሪት ጌርኩም ማለት እዩ። ንኣብነት ብጌጋ እንድሕር ተመሊስኩም ብኣ ጌርኩም ትምለሱ። ነዚ ተመለስኩሞ ድማ ብጌጋ እንድሕር ተመሊስኩም ድማ the same thing በታ ሓንቲ ቱል ጌርኩም ትምለሱ ማለት እዩ። ሶ ኣብዚ መስል ነዚ ነለኩም ቆራሪጥኩም ኣለኹም ማለት እዩ። ሶ ከምዚ ጌርኩም ቆራሪጥኩም ዘለኹም ነታ ደሊኹም ኣለኹም። ንኣብነት 30 ኣሎ እቲ ቪድዮ፣ 30 ደቂቕ እዩ። ቆራሪጥኩም ገለ ናብ 10 ደቂቕ ዲኹም ገለ ናብቲ ደሊኹም ዘለኹም እቲ ሜን ዝበሃሉ ካብ 30 ደቂቕ፣ ካብ 20 ደቂቕ፣ 30 ደቂቕ ነተን 15 ደቂቕ ገለ ክበፅሕ ይኽእል እዩ። It's okay፣ ግን ፀገም ዝበሃል የብሉን። ንሱ ናይ ቪድዮ ስራሕ ስለ ዝኾነ ማለት እዩ። ሶ ኩሉ ግዜ ምስ ኣተኻ እንታይ ትገብሩ? መጀመርያ ነቲ ደሊኻ ዘለኻ ትቆራርፆ ማለት እዩ። ምክንያቱ ምናልባት ብቪድዮ ብሞባይልኩም እንድሕር ትጥቀሙ ሃለኹም፣ ንዓይ ኩሉ ግዜ ደሸግረኒ ሕጂ ኦረዲ ኮምፒውተር ዝጥቀም እየ፣ ኣይ ሚን ላፕቶፕ ዝጥቀም እየ። ቅድሚ ሕጂ ግን ደሸግረኒ ዝነበረ ነገር እንድሕር ሃልዩ ቅድሚ ኩሉ ምቁራፀይ ነተን ዝተወሰነ ቆሪፀ ካብዚ ኢፌክት ይጥቀም ማለት እዩ። ካብዚ ኣኒሜሽን ይጥቀም ማለት እዩ። ካብዚ ይጥቀም ማለት እዩ። ኩሉ እዚ ትርእይዎ ዘለኹም ቱላት ፊልተር ይጥቀም ገለ። ሽዑ እንታይ ይኸውን? ቅድሚ ኩሉ ምውዳእይ፣ ቅድሚ ቆራሪፀ ምውዳእይ ዝተወሰነ ቆሪፀ ስለ ዝጅምር ዘለኹ ካብዚ ቱልስ ሞባይለይ ክትረስን ትጅምር። ቀልጢፈ ከይወዳእኹ ትረስነኒ። እቲ ቪድዮ ድማ ከምዚ ክራክ ይገብር ማለት እዩ፣ ስታክ ይገብረኒ ገለ። ሶ ንስኹም ክትገብርዎ ዘለኩም ነገር እንድሕር ሃልዩ ግን ኩሉ ግዜ መጀመርያ ቪድዮታትኩም ቁረፅዎ፣ ኩሉ ቆራሪፅኩም ነቲ ደሊኹሞ ዘለኹም፣ እታ ደሊኹማ ዘለኹም ቪድዮ እንድሕር ኣትሪፍኩም ኩሉ ግዜ ማለት እዩ ቆራሪፅኩም ወዲእኩም ካብ መጀመርያ ከም ሰምዕዋ ማለት እዩ። ካብ መጀመርያ ሰምዕዋ ማለት እዩ። እንዳሰማዕኩማ ትውድእዋ ስጋብ መወዳእታ ድማ ቤላ እንድሕር ኩናት ኢልኩም ሃልያ ሽዑ ካብዚ ኢኹም ትጅምሩ ማለት እዩ። ካብዚ ኢፌክት ትጅምሩ ማለት እዩ። ሶ ንኣብነት እዛ ቪድዮ እዚኣ ወዲና ኣለና ንበል፣ ወዲና ኣለና፣ ኤዲት ገይርና ወዲና ኣለና ማለት እዩ። ቆራሪፅና ወዲና ኣለና ንበል። ድሕሪ እንታይ ኢና ክንገብር ዘለና ነገር? ንኣብነት ኦረዲ ተጠቂምና ቮይስ ድማ ኣለኩም ኣብዚ ድምፂ እንድሕር ደሊኹም ድምፂ ክትጥቀሙ ትኽእሉ ኢኹም። ኣብዚ ስፕሊት ዝብል ዘሎ መቋረፂ ክትጥቀሙ ትኽእሉ ኢኹም። ስፕሊት ቮሊዩም፣ ኣብዚ ቮሊዩም ዝብል ዘሎ ድማ ድምፂ ማለት እዩ። ድምፂ እንድሕር ውሒድኩም ወይ ከዓ በዚሕኩም ሃልዩ ክትቅንስሉ ወይ ከዓ ነለኩም ኣብዚ ማለት እዩ። እዚ ትቐንስሉ ትወስኽሉ ማለት እዩ። እዚ ቮሊዩም እዚ ወይ ካባይ ዝንእሱ ወይ ድማ ዝተፈላለዩ ትቐንስሉ ዝደለኹም ማለት እዩ ክትጥቀሙ ትኽእሉ ኢኹም። ሶ ድሕሪ ድማ እንታይ ደሎ ኣኒሜሽን ድማ ኣሎ። ኣኒሜሽን ድሕሪ ክትጥቀሙ ደሊኹም እዚ ይመስል እቲ ኣኒሜሽናት ማለት እዩ። ዝደለኹም ኣኒሜሽን ማለት እዩ። ነቲ ቪድዮ ክትጥቀሙ ደሊኹም ደለኹም ወይ ካባይ ዝንእሱ ከምዚ ድብል ማለት እዩ። ከምዚ ምልክት እዚ ከምዚ ወይ ካባይ ዝንእሱ ከምዚ ድብል ክትእትዉ እንድሕር ደሊኹም ወይ ኣብዚ ነለኩም ድማ ኣብዚ ፍጥነት ክትውስኹ እንድሕር ደሊኹም ትቅንሱ እንድሕር ደሊኹም ፍጥነታትኩም ከምዚ ጌርኩም ትቕንስሉ ማለት እዩ። ወይ ካባይ ዝንእሱ ከመይ ኢለ ኣትሎ ወይ ካባይ ዝንእሱ ከመይ ኢለ ኣትሎ ቀልጢፉ ኣትሎ ራእይዎ ኣብዚ። ከምዚ እንድሕር ወሲድኩምሉ ናብዚ ቀስ ኢሉ ኣቱ እቲ ደሊኹም ዘለኹም ቪድዮ ማለት እዩ። እንድሕር ቀኒሽኩማ ድማ ስፒድ ይወስኽ ማለት እዩ። ስፒድ ይወስኽ ማለት እዩ። ከምዚ ጌርኩም ክትጥቀሙ ትኽእሉ ኢኹም። ደሊኹም ደለኹም ኣብዚ ነለኩም ኣብዚ ድማ ኢን ኣውት ዝብል ኣሎ። ነቲ ቪድዮ ናትኩም ክኣቱ ከሎን ክትጥቀምሉ ከለኹም ኢን ድብል ዘሎ ክትጥቀሙ ትኽእሉ ኢኹም። ካብዚ ኢን ዘሎ ኢን ዝብል ዘሎ ቱልስ ማለት እዩ። ኣውት ድማ ክወፅእ ከሎ ናትኩም ቪድዮ ድማ ጀሚራ በዚ ኢን ጀሚራ ሃልያ መወዳእታ ክትወፅእ ከላ ድማ ቤላ ጌርኩም ክትወፅእ እንድሕር ደሊኹም ኣውት ክትጥቀሙ ከለኹም ነለኩም ኣውት ማለት እዩ። ኣውት ነለኩም ራእይዎ ነለኩም ኣብዚ ዘለኩም ኣብዚ እንድሕር ደሊኹምን ኢን ክትጥቀሙ ከለኹም እዛ ሰማያዊት ኣላ፣ ኣውት ክትጥቀሙ ከለኹም ድማ እዛ ቀያሕ ኣላ ማለት እዩ። እዚ ማለት እንታይ እዩ? ትደሊኹም ዘለኹም ፍጥነት እዩ ማለት እዩ። ደሊኹም ዘለኹም ፍጥነት ንኣብነት ክወፅእ ከሎ ዲኹም ክወፅኣልኩም እቲ ቪድዮ ናትኩም ክወፅእ ከሎ ዲኹም ስፒድ ክትውስኽሉ ትደልዩ ወይ ክትቅንስሉ ትደልዩ ንድብል በዛ ቀያሕ ጌርኩም፣ ክኣቱ ከሎ ድማ ክትቅንሱ ክትእቱ ክኣቱ ከሎ ድማ ክቕንስ ወይ ድማ ክውስኽ እንድሕር ደሊኹም ስፒድ ድማ በዛ ሰማያዊት ትጥቀሙ ማለት እዩ። እዚ ኮም ዝብል ዘሎ ድማ the same thing ማለት እዩ። ተመሳሳሊ ኮም እዩ ከም ኢን ኣውት ማለት እዩ። ግን ሓደ ዓይነት ስትራክቸር ሓደ ዓይነት ቅርፂ ሒዙ ዝመፅእ ግን ማለት እዩ። ሓደ ዓይነት በዚ መፂኡ ዘሎ ብኡ እዩ ዝወፅእ ማለት እዩ። በዚ ኮም ዝብል ዘሎ ማለት እዩ። ሶ እዚ ነዚ ይመስል ኣኒሜሽን እንድሕር ደሊኹም ኣኒሜሽን እንድሕር ደሊኹም the same thing ከምኡ ድማ ኢፌክት እንድሕር ደሊኹም ድማ ኣለኩም ኣብዚ ማለት እዩ። ኢፌክትታት ክትጥቀሙ እንድሕር ደሊኹም ቪድዮ ኢፌክት ዝብል ኣሎ፣ ቦዲ ኢፌክት ዝብል ኣሎ፣ ቪድዮ ኢፌክት ዝብል ኣሎ፣ ቪድዮ ኢፌክት ዝብል the same thing ድማ ኣብዚ ኣለኩም ማለት እዩ። ኢፌክት እንድሕር ደሊኹም ድማ ክትጥውቁም ክትጥውቁ ኢኹም ኣብዚ። ድሕሪኡ ኣብዚ ኣለኩም ኣብዚ ኢፌክት ምስ ኣተኹም ድማ ቪድዮ ኢፌክት ዝብል ኣሎ፣ ቦዲ ኢፌክት ዝብል ኣሎ፣ ፎቶ ኢፌክት ዝብል ኣሎ ማለት እዩ። ሶ ንኣብነት ቪድዮ ኢፌክት እንድሕር ደሊኹም ኣብዚ ኣለኩም ማለት እዩ። ንኣብነት ከርእየኩም እዩ ኣብዚ ማለት እዩ። ኣብዚ ክንኣቱ ኢና። ኣዲክት ዝኾኑ ሰባት ነይሮም። ኣብዚ ሊንክ ዝብል ኣሎ። ኣሽማት ኣለና ኣሎ ኣብ ቤንያ። ኣዲክት ዝኾኑ ሰባት ነይሮም። ኣዲክት ዝኾኑ ሰባት ነይሮም። ኣለኩም ኣብዚ ራእይዎ። ኣዲክት ዝኾኑ ሰባት ነይሮም። ብዙሓት ቱላስ እዮም ዘለዉ። ብዙሓት ቱልስ እዮም ዘለዉ። ኣብ ትሬዲንግ ዝብል ዘሎ ነገር ኣለዎም። ኣብዚ ነለኩም ናይ ትሬዲንግ ኒውስ እንድሕር ደሊኹም ኣብዚ ማለት ዜና እንድሕር ተመሓላለፉ ኮይንኩም the same thing ኣብዚ ነለኩም ራእይዎ ነለኩም ኣብዚ ኩሉ ማለት እዩ ክትጥቀምሉ ትኽእሉ ኢኹም። ጀስት ኣብዚ ሕጂ ኩሉ ከርእየኩም ኣይክእለን እንዲ ግን ማለት ብዝተኻእለኩም መጠን ኩሉ ፈትሽዎ ማለት እዩ። ኤዲት ክትገብሩ ከለኹም ካብ ግዜ ናብ ግዜ ማለት እዩ። ኩሉ ነለኩም ኣብዚ ኣይውዳን እዩ ክበዝሕ ማለት እዩ ማለት እዩ። ሶ መብዛሕትኡ ሰብ እንታይ ኣሎ ካብ ካት ስለ ዘይፈልጡ ኣይፈልጦን እዩ ኩሉ እዚ ቱልስ። ንስኹም ድማ እንድሕር ጀሚርኩም ሓንሳብ በዛ ሕጂ ዘርእየኩም ዘለኹም ጌርኩም ኩሉ ፈትንዎ ማለት እዩ። ኩሉ ስክሪን ኣለኩም ኣብዚ ተመሳሳሊ ስክሪን እንድሕር ደሊኹም ኣብዚ ኣለኩም ከምዚ ዓይነት ኣዲክት ዝኾኑ ሰባት ነይሮም። ኣዲክት ዝኾኑ ሰባት ኣዲክት ዝኾኑ ሰባት ነይሮም። ኣለኩም ካሜራ ዘሎ ይመስል ማለት ስክሪን። ሶ ከምዚ ድመፅእ ሽዑ ሶ ነዚ ግን ኣየድልየናን እዩ ክነጥፎ ኢና ማለት እዩ። The same thing ቦዲ ኢፌክት ዝብል ኣሎ ዝነለጉ ሰባት ነይሮም። ኣለኩም ራእይዎ። ሰባት ነይሮም። ሶ ኣየድልየናን እዩ ክነጥፎ ኢና እዚ ማለት እዩ። ሶ ክንምለስ ናብቲ ዝነበርናዮ ኢፌክት ፈቲና ኣለና። ድሕሪኡ ነለኩም ኣብዚ ከም እዚ ኦቨርሌይ ድብል ዘሎ ከማ ራእይዎ። ንኣብነት ድማ ኣብዚ ኦቨርሌይ ድብል ዘሎ ድማ ነለኩም ኣብዚ ራእይዎ። እዛ ኦቨርሌይ ትብል ዘላ እዚኣ ንኣብነት ኦቨርሌይ ድማ እንታይ ማለት እዩ? ክተእትዉ እንድሕር ደሊኹም ቪድዮ ብታሕቲ ቪድዮ ክትገብሩ እንድሕር ደሊኹም ብታሕቲ እዚ ሕጂ እትዮም ዘለኹም ፕሮጀክት ብታሕቲ ቪድዮ እንድሕር ክተእትዉ ደሊኹም ማለት እዩ። ትጥቀምሉ ዘለኩም ነገር እንድሕር ሃልዩ ኦቨርሌይ ኢኹም ትብሉ ማለት እዩ። ወይ ድማ ወይ ከመይ ጌርኩም ትእትዉ ድማ ንክመፅእ ኢና ማለት እዩ። ብታሕቲ ድማ ቪድዮ ክንገብር ከለና ድማ ካልእ ቪድዮ ዝኾነ ኣብ የለብሲ ዝኾነ ቪድዮ ክንወስድ ኢና። ኣብዚ ዘሎ ቪድዮ ክንወስድ ኢና። ራእይዎ እዚ ሕጂ ሶሪ ኣብዚ ነገርኩም ነገር እንድሕር ሃልዩ ኮይኑ ኣብ መጀመርያ ክነግረኩም ምግባኣኒ ዘይነገርኩም ነገር እንድሕር ሃልዩ ግን ኣብዚ ነለኩም ኣብዚ መጀመርያ ሬሾ ክትመርፁ ከለኹም ማለት እዩ። ንስኹም ንኣብነት ንዩቱብ እንድሕር ደሊኹሞ ወይ ድማ ንቲክቶክ እንድሕር ደሊኹሞ ይፈላለዩ እቲ ናቱ ሬሾ። ብዝተኻለኩም መጠን ግን ንዩቱብ ወይ ከዓ ንቲክቶክ እንድሕር ደሊኹም ትመርፅሉ ነገር እንድሕር ሃልዩ ኣብዚ ነለኩም ኣብዚ ሬሾ ኣብዚ ነለኩም ኣብዚ ሬሾ ማለት እዩ። ራእይዎ ኣብዚ ንኣብነት ቲክቶክ እንድሕር ኮይኑ 9.16 ድብል ኣሎ ዝነለኩም። ንዩቱብ እንድሕር ኮይኑ ድማ እቲ ሆሪዞንታል እቲ ቨርቲካል ድብል ንዕኡ ክትርድኡ ኣለኩም። 19:9 ዝብል ዘሎ ንዩቱብ ማለት እዩ። ትኩም ወላ ኣለኩም ናቱ ሎጎ ኣለኩም ኣብዚ። ከምኡ ንኢንስታግራም እንድሕር ደሊኹም ኩሉ ኣብዚ ኣለኩም እቲ ናቱ ማለት እዩ። ሶ ሕጂ ንዩቱብ ስለ ንሰርሕ ዘለና ናይ ዩቱብ ኢና ንመርፅ። ኣብዚ ራይት ንብሎ ማለት ነው፣ ኣብዚ ሬሾ። ሶ እዚ ኩሉ ክንትንክፎ እንዲና፣ ግን ሕጂ እታ ቪድዮ እቲያ ዘለዎ፣ እዛ ቪድዮ እዚኣ ትሪእዋ እንድሕር ሃሊኹም፣ እዚኣ ንኣብነት ናይ ሪኣክሽን ቪድዮ እንድሕር፣ ናይ ሪኣክሽን ቪድዮ ከመይ ማለት እዩ? እስኹም ካሜራ ጌርኩም በዚ ድማ ሪኣክት ትገብሩሉ ቪድዮ እንድሕር ሃሊኹም፣ ናይ ሪኣክሽን ቪድዮ ዝበሃል ክሰርሑ እንድሕር ደሊኹም ከምዚ ጌርኩም ትጥቀሙ ማለት እዩ። ነለኩም ኣብዚ ንኣብነት ንስኹም ነዚኣ ብዝተፈላለየ ከተቐምጥዋ ተሊኹም፣ ንኣብነት ኣብዚ በዚ ሳይድ ከተቐምጥዋ ትኽእሉ፣ በዚ ሳይድ በስኹም ኣክት ትገብሩ ዘለኹም ማለት እዩ። ኣነ ናብዚ ጥምት እንድሕር ሃልየ በዚ ሸነኽ ማለት ክገብሮ ኣለኒ። እንድሕር ናብዚ ጥምት ሃልየ ድማ በዚ ሸነኽ ክገብሮ ኣለኒ ማለት እዩ። ንሕጂ ግን ከምዚ ጌርኩም ተእትዋ ማለት እዩ። ተደሊኹም ከተዘርዋ ትኽእሉ ኢኹም፣ ክትዕብይዋ ትኽእሉ ኢኹም ማለት እዩ። ነዚ ደሊኹም ኣለኹም። ቱ ቢ ኦነስት እዛ ሳይድ እዚኣ እትያ ዘለኹ ናይ ቲክቶክ እንድያ፣ ንእሽተይ ሳይዝ ዘለዋ፣ ላይክ ናታ ናይ ቲክቶክ ሳይዝ ስለ ዝኾነት ምልእ ናይ ስክሪን ክትሽፍኖ ኣይትኽእልን እያ። ናይ ቪድዮ፣ ናይ ዩቱብ ተዝኸውን ነይሩ ግን ሙሉእ ምሸፈነቶ ነይራ። ሶ ንሕጂ ግን ናይ ቲክቶክ ስለ ዝኾነት ጀስት ክተእትዉ ከለኹም ቪድዮታት ከመይ ጌርኩም ተእትዉ ንዝብል ከምዚ ጌርኩም ክተእትዉ ትኽእሉ እዮም። ኣብ ዝደለኹሞ ድማ ተቐምጦ ማለት፣ ንኣብነት ክሽፍኖ ደሊኹም ንበል፣ ብላዕሊ ክትገብሮ ደሊኹም ንበል፣ ከምዚ ጌርኩም ተሸፊኑ ኣሎ ማለት እዩ። ሶ ንኣብነት እንዳዛረብኩም ከለኹም ክምፅእ እንድሕር ደሊኹም ንዑ ንህለኩም ኣነ ክዛረብ እዩ እዚ። ኣዲክት ዝኾኑ ሰባት ነይሮም። ንህለኩም መፅእ። ሓሽ ክኾን ይኽእል እዩ። ብዝተፈላለዩ ንዓና ግን ሸፊነልና ኣሎ ማለት እዩ። ዝበሃል ካልእ ነገራት ድማ ኣለዉ ማለት እዩ። ዊድ ገለ ዝበሃል ነገራት። ሶ ከምዚ ጌርኩም ተእትዎ ማለት፣ ንኣብነት ክትቆርፅዋ እንድሕር ደሊኹም ንዓ ድማ ትቆርፅዋ ከምዚ ጌርኩም፣ በዚኣ ተደሊኹም ክተጥፍዋ ደሊኹም ዘለኹም ተጥፍዋ ከምዚ ጌርኩም ደሊት ኢልኩም ማለት እዩ። ሶ ትዝርብ ፀኒሕኩም ዊድ ገለ ዝበሃል ነገራት ይወፅእ ማለት እዩ። ናብቲ ናትኩም ኣዲክት ዝኾኑ ሰባት ነይሮም ወይ ሶ the same thing ተመሳሳሊ ማለት፣ ንኣብነት ብዛዕባ ፋይናንስ ክሰርሑ ከለኹም ወይ ካብ ትደሊኹም ዘለኹም ክሰርሑ ደሊኹም ዘለኹም ቪድዮታት፣ ንኣብነት ብዛዕባ ኣዲክሽን ክኾን ይኽእል እዩ፣ ወይ ካብ ብዛዕባ ዝኾነ ምኽሪ ክኾን ይኽእል እዩ። ነቲ ትመኽርዎ ዘለኹም ግን ንዓኡ ተመሳሳሊ ቪድዮ ክተእትዉ እንድሕር ደሊኹም ከምዚ ጌርኩም ተእትዉ፣ the same thing ጌርኩም ከምዚ ጌርኩም ተእትዉ። ኣብ ኣሎ ዝኾነ ከእቱ ይርሃን። ኦራይት፣ ኣብዚ ነለኩም ከምዚ ጌርኩም ተእትዉ ነለኩም። እቲ ኣለኹ ሕጂ ናይ ዩቱብ ሳይዝ ማለት እዩ። ተእትዉ፣ ተዕብይዎ ከምዚ ጌርኩም፣ ምስ ኣዕበኹሞ ትዝርብ ፀኒሕኩም ከምዚ ጌርኩም ይወፅእ ማለት እዩ። ኣብ መንጎ ናተይ ቪድዮ እዩ፣ እዚ ናተይ ቪድዮ እዩ ማለት እዩ። ሶ ነለኩም። ሶ ከማይ ተመሳሳሊ ስለ ዝኾነ ግን ኦልሬዲ ተዛሪብኩም ይወፅእ ማለት ቪድዮኹም ማለት እዩ። ሶ ነዚ ይመስል። ባይ ዘ ወይ ኣብ መወዳእታ ድማ ኣብ ምንታይ ቪድዮ ትረኽቡ ንብል ድማ ኣብ መወዳእታ ክነግረኩም ኢና። ሶ ከምዚ ጌርኩም ትገብሮ ማለት እዩ። ሕጂ ግን ስለ ዘይንደልዮ ነውፅኦ ከምዚ ጌርና ማለት እዩ። ሶ ንምለስ ናብቲ ናይ ቀንዲ ፕሮጀክትና ማለት እዩ። ኦራይት፣ ከይድና ኣለና። ሶ ከምዚ ጌርኩም ቪድዮ ትእትዉ። ንኣብነት ቴክስት እንድሕር ደሊኹም ድማ ንበል፣ ካልእ ዘድልየኩም ነገር እንድሕር ሃልዩ ፊልተር የድልየኩም እዩ። ንኣብነት እቲ ናትኩም ብትጠቀምኩሞ ላይት ኔቸር ክኾን ይኽእል እዩ፣ ወይ ከዓ ሪንግ ላይት ገለ ክኾን ይኽእል እዩ። ፅቡቕ ተዘይኮይኑ ካብዚ ኢፌክት ትጥቀሙ ማለት፣ ካብዚ ፊልተር ትጥቀሙ ማለት እዩ። ዝደለኹሞ ፊልተር ነስኹም ደሊኹሞ ዘለኹም እንዳመረፅኩም ሴም ቲንግ ኣለኩም። ኣብዚ ትኸድዎ፣ እዚ መዓት ቱሉሳት ኣለኩም፣ ኣብዚ መዓት ቱሉስ ኣለዉ እዚ። ሶ ትኸዱ ትደልዩ ማለት እዩ፣ ዝደለኹሞ ማለት እዩ። ኣብዚ ዘለኩም ፕሬዘንት ዝብል ኣጀክት ቪድዮ ኳሊቲ ገለ ዝብል ትኣትዉ ማለት እዩ። ሶ ትምለሱ ናብዚ። ንኣብነት ስቲከራት እንድሕር ደሊኹም ድማ ዝደለኹም ማለት ሳብስክራይብ ግበረኒ ዝብል ድዩ ወይ ገለ ዝብል ኣለኩም። ከምዚ ስቲከራት እንድሕር ደሊኹም ትኸዱ ኣለኩም ኣብዚ ክትእትውሉ ከለኹም ማለት እዩ። ሶ ቴክስት ተምፕሌት እንድሕር ደሊኹም ድማ ኣለኩም ኣብዚ ቴክስት ዝደለኹሞ ቴክስት ማለት እዩ። ንኣብነት ናሆም ድብል ይደልዩ ነለኩም ቴክስት ነለኩም ኣብዚ እቲ ያለኹ ቴክስት ማለት እዩ። ንኣብነት ክትዕብይዎ ትንእስዎ እንድሕር ደሊኹም ከምዚ ጌርኩም ትዕብይዎ ትንእስዎ፣ ክተቕምጥዎ እንድሕር ደሊኹም ዝደለኹም ማለት እዩ። ተደሊኹም ኣብዚ፣ ተደሊኹም ኣብዚ፣ ኣብ ዝደለኹሞ ማለት እዩ። ከተቕምጥዎ እንድሕር ደሊኹም ጌርኩም ተቕምጥዎ። ሶ ቤዚክ ነገር ስለ ዝኾነ ቴክስት ንዓኹም ዘድልየኩም ነገር እንዳሃለ እቲ ቤዚክ ምሓዝ እዩ። ድሕሪኡ ድማ ካብ ዝተፈላለዩ ቪድዮታት ድሕሪ ኢንተረስት ሃልይኩም ድማ ካልእ ቪድዮ ክሰርሓልኩም ስለ ዘለኒ፣ ክሰርሓልኩም ስለ ዝኽእል ፀገም ዝበሃል የብሉ። ሶ ከምዚ ጌርኩም ትጥቀምሉ ማለት እዩ። ንኣብነት ነዚ ቴክስት ፎንት ክትቅይርሉ ደሊኹም ንበል። ፎንት ክትቅይርሉ እንድሕር ደሊኹም ኣብ ስታይል ድብል ዘሎ ትኣትዉ ኣብዚ። ድሕሪ ኣብ ዘለኩም ፎንት ድብል። ፎንት ማለት እቲ፣ ኣይ ሚን፣ እቲ ፅሑፍ ናይቲ ፅሑፍ ማለት እዩ። ገፅታ ከምዚ ጌርኩም ፎንት ክትቅይርሉ ትኽእሉ ኢኹም። ዝደለኹሞ ፎንት ክትቅይርሉ ትኽእሉ ኢኹም። ሶ ሕብሪ እንድሕር ደሊኹም ኣብ ዘለኩም፣ ኢፌክት እንድሕር ደሊኹም ንዑ፣ ኣኒሜሽን እንድሕር ደሊኹም ገለ ዝተፈላለዩ ኣለውኩም ኣብዚ ማለት እዩ። ሶ ኣኒሜሽን ማለት ኢን ኣውት ገለ ማለት እዩ። ሶ ፎንት ቀይርና ኣለና፣ ከለር ኣለኩም ኣብዚ ቀይሕ፣ ንለኩም ኣብዚ ረእይዎ። ኩሉ ኣብዚ ኣለኩም ረእይዎ። ኣብዚ ዘለኹም እዚ ንኣብነት ኣብዚ ከቐምጣ እንዳደለና እውን ትብል ኣብዚ ቀሚጠ ኣለኹ። ቀጠልያ ከዓ ገይረ ኣለኹ ማለት እዩ። ኣለኩም ብዝተፈላለዩ ተኣቱ ማለት እዩ። ካብ መጀመርያ ድማ እዚኣ እንድሕር ክኸይድ ደልየ ንለኩም ከምዚ ማለት እዩ። ብዝተፈላለዩ ኣዲክት ዝኾኑ ሰባት ነይሮም። ከምዚ ጌርኩም ማለት እዩ። ኦልራይት፣ ሶ ንኣብነት ኣድ እንድሕር ደሊኹም ድማ፣ ኣድ ክትብሉ እንድሕር ደሊኹም ቴክስት ድማ ኣብዚ ዘለኩም። ካልእ ኣድ ክትብሉ እንድሕር ደሊኹም ተመሳሳሊ፣ ንኣብነት ንለኩም ኣብዚ ሴም ቲንግ ማለት እዩ። ከምኡ ኢለ ኣለኹ ማለት እዩ። ኣብዚ ንለኩም እዚኣ ማለት ኣድ በልኩ። ሕጂ ከምዚ እንድሕር ኪንኩም ከምዚ ጌርኩም ተንእሾ ንለኩም ኣብዚ ትገብሩዋ እዚኣ ማለት እዩ። በዚ ናሆም ኢልኩም መፂኹም ኣብዚኣ ድማ ካልኣይቲ ላትኩም ኣብዚ ትገብሩዋ። ብዝተፈላለዩ እዚ ቬብ ዝበሃል ቴክስት ከም ጌርኩም ትእትዉ ማለት እዩ። እዚ ቴክስትኩም ንኣብነት ኣኒሜሽን ክትገብሩሉ እንድሕር ደሊኹም ንለኩም ኣብዚ ኢን ኣውት ዝብል ዘሎ ለቀ ተመሳሳሊ ከምቲ ቪዲዮኩም ክኸውን ከም ናይ ቪዲዮ ኣኒሜሽን ናይ ፅሑፍ ኣኒሜሽን ድማ ኣብዚ ዘለኩም ማለት እዩ። ኢን ኣውት ዝብል ንኣብነት ኣብዚ ሎብ እንድሕር መሪፅና እቲ ፅሑፍና ከምዚ ኢሉ ይፀዋተልና ማለት እዩ። ብዝተፈላለዩ እዚ ቬብ ብዝተፈላለዩ ዝበሃል ለኩም ኣብ ዙርያ ብዝተፈላለዩ እዚ ቬብ ዝበሃል ተመሳሳሊ ብዝተፈላለዩ እዚ ቬብ ዝበሃል ብዝተፈላለዩ እዚ ቬብ ዝበሃል። ኦልራይት፣ ኢን ኣውት ድማ ክኣቱ ከሎ ካብታ ደሊኹም ኣለኹም ክኣቱ ወይ ክወፅእ እንድሕር ደሊኹም ድማ ኣውት ከመይ ኢሉ ክወፅእ ደሊኹም። ቬብ ዝበሃል። ከመይ ኢሉ ቬብ ዝበሃል። ዘ ሴም ቲንግ ክትቀንስሉ እቲ ስፒድ ድማ ንለኩም ኣብዚ ማለት ከምቲ ናይ ቪዲዮ ዝረኣናዮ። ሶ ከተጥፍዎ እንድሕር ደሊኹም ድማ ናብ ስታይል ትምለሱ፣ ኣብዚ መፂኹም ድማ ናን ትብልዎ ማለት እዩ። እቲ ደሊኹም ዘለኹም ኣኒሜሽን ከተጥፍዎ። ሶ ንኣብነት ኮፒ ክትብልዎ እንድሕር ደሊኹም ድማ ዱፕሊኬት ትብልዎ። ኣብዚ ዱፕሊኬት ማለት ምድጋም ማለት ዘ ሴም ቲንግ ከም ኮፒ ምባል ክልተ ኮይኑ ኣለዎም ማለት እዩ። ንኣብነት ሓንቲ ኣብዚ ክትእትዋ ደሊኹም፣ ሓንቲ ድማ ኣብዚ ክትእትዋ እንድሕር ደሊኹም። ሶ ኣብዚ መፂኣ ኣላ ሃፒ ኣትያ ኣላ ኣብዚ፣ ዘ ሴም ቲንግ ኣብዚ ድማ ማለት እዩ። ልክዕ ከምታ መጀመርያ ዝኣተወት ሃፒ ከምኣ ትኣቱ ድማ ሓደሽቲ ኣብ ኦልራይት፣ ሶ ድሕሪ ድማ ንኸይድ ኣብዚ ቴክስት ኣውዲዮ ዝብል ዘሎ። እሱ ቪድዮ ነይሩ ድምፂ ጥራይ ከተጥፍዎ እንድሕር ላይክ ቴክስት ኣውዲዮ ዝብል ድማ ኣለኩም ኣብዚ ብኤኣይ ዝሰርሕ። ንኣብነት ቴክስት ትፅሕፉ ነቲ ቴክስትኩም እንዳንበበ ማለት እዩ። ኣብ ትግርኛ ኣይ ሚን ኣብ ትግርኛ የለን ኤኣይ ማለት እዩ። ብእንግሊሽ ድማ ኣሎ። ንኣብነት ብእንግሊሽ ትፅሕፉ ትፅሕፍ ድሕሪ ድማ ናብ ኣውዲዮ ትቕይሮ ማለት እዩ። ሶ ሴም ቲንግ ኣለኩም ኣብዚ ትፅሕፉ እናለኩም መፀሊ ኣብዚ ትፅሕፉ ዝደለኹሞ ነዚ ሽዑ የንብበልኩም ማለት እዩ። ኤኣይ ራይተር ኢልኩም ትፅሕፉ ኣብዚ ማለት እዩ። ሶ ነዚ ይመስል ማለት እዩ። ክንምለስ ኢና ኣብዚ ናለኩም ራእይዎ እዚ። ሶ ሊሪክስ ዝብል ዘሎ ኣብዚ ናለኩም። ኦልራይት፣ ንምለስ ናብዚ። ሶ እንታይ ኣሎ ዘይተንከፍናዮ ድሕሪ ኣብዚ ባክግራውንድ እንድሕር ባክግራውንድ ድማ ኣለኩም ኣብዚ ባክግራውንድ ንኣብነት ክትቀይሮ እንድሕር ደሊኹም ንኣብነት ኣበይ ኣሎ እዚ ባክግራውንድ? ባክግራውንድ ክትቀይሮ እንድሕር ደሊኹም ድማ ኣለኩም ኣብዚ። ኣለኩም ኣብዚ ኣለኩም ምስ ትኩሉስ ቱሉስ ማለት እዩ። ማስክ ክትጥቀሙ እንድሕር ደሊኹም ኣለኩም ኣብዚ ማስክ ኣለኩም ኣብዚ ኣለኩም ማስክ ድማ ኣለኩም። ኣበይ ጌራ ከርእየኩም ይመስለኩም? በዚ ጌራ ከርእየኩም በዛ ብታሕቲ ዘላ ማለት እዩ። ማስክ እንድሕር ደሊኹም ንዓ ክትጥቀሙ እንድሕር ደሊኹም ማስክ ኣለኩም ኣብዚ። ዝደለኹም ቅርፂ ክትገብሩላ እንድሕር ደሊኹም ማለት ንኣብነት ከባብ ክትገብሩዋ እንድሕር ደሊኹም ከምዚ ማለት እዩ። ከባብ ክትነኣሽ ክትዓቢ ትኽእል እያ ዝደለኹማ ማለት እዩ። ንኣብነት ናይ ሪኣክሽን ቪድዮ እንድሕር ኪና ኣብዚ ትገብሮ ማለት እዩ። ብከብ ጌርኩም ወይ ብርቡዕ ኩርናዕ ጌርኩም ወይ በዚ ጌርኩም በዚ ጌርኩም ዝደለኹማ ማለት እዩ። ከምዚ ጌርኩም ትብልዋ ኣብ ሽዑ ተቐምጦ ነዚኣ ሪኣክት ትገብሩላ ማለት እዩ። ኦልራይት፣ ድሕሪኡ ያ ኣብዚ ነለኩም ዛትስ ኢት በቃ እሱ እዩ። ከምዚ ሽዑ እቲ ፕሮጀክት ናትኩም ከምዚ ኢሉ ማለት ክጠፍእ እዩ። ንኣብነት ድምፂ ድማ እንድሕር ክትእትዉ ደሊኹም ኣውዲዮ ወይ ክላሲካል ወይ ከዓ ድምፂ ክትእትዉ እንድሕር ደሊኹም ዘ ሴም ቲንግ ኣድ ትብልዎ ኣብዚ ሳውንድ ትብልዎ ኣብዚ ሽዑ ካብዚ ትመርፁ ማለት እዩ። ንኣብነት ንዩቱብ እንድሕር ኪኑ ኮፒራይት ክሕዘኩም ስለ ዝኽእል ኣየድልየኩምን እዩ። ጀስት ንቲክቶክ ግን ኮፒራይት ስለ ዘይሕዘኩም ድምፂ ስለ ዝኾነ ኣብዚ ነለኩም ክትሕዙ ካብ ዝመርፁ ማለት እዩ። ደለኹሞ ነለኩም ከምዚ ማለት እዩ። ዘለኹም ማለት እዩ። ናትኩም ድማ ኣብ ሞባይልኩም ዘሎ ኮፒራይት ዘይብሉ፣ ኮፒራይት ፍሪ ዝኾነ እንድሕር ሃልዩኩም ድምፂ፣ ደን ኣብዚ ትኸዱ፣ ካብዚ ትመርፁ ማለት እዩ። ሴም ቲንግ፣ ካብ ፋይልኩም ናትኩም ትመርፁ ማለት እዩ። ኤክስትራ ኣውዲዮ ፍሮም ቪዲዮ ትብሉ ማለት እዩ። ካብ ናትኩም ቪዲዮ ድምፂ እንድሕር ደሊኹም ማለት እዩ። ሶ ነዚ ይመስል ናይ ኣውዲዮ። ካልእ ሪከርድ ክትገብሩ እንድሕር ደሊኹም ድምፂ፣ ንኣብነት ኣብዚ ቪዲዮ እናቀዳሕኩም ከለኹም ሪከርድ ክትገብሩ እንድሕር ደሊኹም ኣብዚ ኣለኩም ማለት እዩ። ሪከርድ ሴም ቲንግ ማለት እዩ። ሰላም ሰላም እንዳበልኩም በዚ ሪከርድ ትገብሩ ማለት ወይ ከዓ ዝደለኹም ከተመሓላልፉ እንድሕር ደሊኹም በዚ ጌርኩም ሪከርድ ትገብሩ ተጀምሩ። ነለኩም ይቆፅራሉ። ሬዲ ኮይንኩም ፅንዑ። ሽዑ ሰላም ሰላም ከመይ ኣለኹም ደሓን ዲኹም ገለ መለ ኢልኩም ትቐርፁ ማለት በዚ ትዛረቡ ማለት እዩ። ሪከርድ ትገብሩ ማለት እዩ። ሽዑ ስቶፕ ትገብሩዋ፣ ራይት ትገብሩዋ፣ ነለኩም እታ ሪከርድ ነለትኩም ማለት እዩ። ሶ እዚኣ ድሕር ተጋጊኹም ወይ ድማ ድሕር ድምፂ ወሲኹምላ ማለት ሴም ቲንግ በዚ ትውስኹላ ተወድሉላ ማለት እዩ። ድሕር ድማ ከትፍዋ ትኽእሉ ኢኹም ማለት እዩ። ኦልራይት፣ ድሕሪ እንታይ ተሪፉ ኣሎ ኣብዚ? ካልእ ኩሉ ብሓንቲ መዓልቲ ኣይርአን እዩ። ነለኩም ኣብዚ ንኣብነት ከምዚ ጌርኩም ነዚ ድማ ንኣብነት ኣብዚ ቆራሪፅና ኣለና እንድሕር ሪኢኹሞ ቁራፅ ኣሎ ኣብዚ። ንኣብነት ኩሉ ግዜ ኣብዚ ክትጥቀሙ እንድሕር ደሊኹም ነዚኣ ጥውቕዋ። ካብዚ እዛ ከዓ ትጥቀሙ ትኽእሉ ኢኹም ማለት እዩ። ካብዛ ሓንቲ ቪድዮ ናብዛ ሓንቲ ክዘልል ከምዚ ማለት እዩ። ካብ ስቕ ኢላ ዘሊላ ትኣቱ፣ ካብ ዘሊሉ ዝኣቱ ተጠቂምኩም ከምዚ ጌርኩም ክትኣቱ ትኽእሉ ኢኹም ማለት እዩ። ያለኩም ካብዚ እዚኣ ናብዚ ክሰግር ከሎ ከምዚ ይኣቱ ማለት እዩ። ሴም ቲንግ ኣብዚ ድማ ራእይዎ ከምኡ ንጥቀም ነበር ኮይና ናለዎ መጀመርያ ብዘይ እሱ ራእይዎ። ነገራት ድማ ኣለዉ ማለት እዩ። ዊድ ገለ ዝበሃል ነገራት ብዙሓት ክኣቱ ከሎ ዊድ ገለ ዝበሃል ዝኣቱ ካብዚኣ ተወይኩም ካብዚ መእተዊ ትገብሩ ማለት እዩ። ሶ ያ ከምዚ ጌርኩም ትጥቀሙ። ካልእ ነገራት ድማ ኣለዉ ማለት እዩ። ዊድ ገለ ኦልራይት፣ ሶ ካልእ ምስ ግዜ ፅቡቅ ጌርና ድማ ንሪኦ ኢና። ናይ ሕጂ ግን ከመይ ጌርኩም ማለት ንኣብነት እንታይ ርኢና ኣለና? ቪድዮ ከመይ ጌርኩም ንኣብነት ቪድዮ እዛ መጀመርያ ዘእተናዮ ቪድዮ ኣላ። ድሕሪ ድማ ብድሕሪኣ ድማ ክንገብር እንድሕር ኮይና ቪድዮ እንታይ ንገብር? ኣብ ንኣቱ ኣብዛ እዛ ፕላስ ትመስል ትጥውቕዋ። ካልእ ቪድዮ በዚ ኢምፖርት ትብሉ ማለት እዩ። እዚኣ ማለት እዩ። ኣለኩም ሕጂ በዚ ካልእ ቪድዮ መጀመሪ ኢና ኣለና ማለት ንኣብነት ኢንትሮ ክኸውን ይኽእል እዩ። ዝደለዎ ትጥውቑ ኣለኹም ከምዚ ጌርኩም ትእትዉ። ሶ ያ ንዓ ከተጥፍኦ ተጥፍኦ ነዚኣ ድማ ተመሳሳሊ ጌርኩም ኤዲት ትገብሮ ማለት እዩ። ደሊት ትብልዎ ማለት እዩ። ሶ ከምኡ ጌርኩም ቴክስት ነለኩም ትእትዉ። ቴክስት እናረለኹም ድምፂ እናረለኹም ድምፂ ንዓን ክትብልኩም እዩ። ድምፂ ትእትውሉ መንገዲ ከርእየኩም እየ። ድምፂ እዚና ኣለና። ድምፂ ድማ ዝቅንስዎ እንድሕር ደልዮም ኣብዚ ኣለኩም። ዝተፈላለዩ ኣዲክት ዝኾኑ ሰባት ነይሮም ብሓሽሽ ክኾን ይኽእል። ኣብዚ ዘሎ ድምፂ ከነጥፍኦ ኢና። እዚ እታ ናይ ዘእተናዮ ቪድዮ ማለት እዩ። ወይ ካባይ ዝንእሱ ዝተፈላለዩ ኣዲክት ዝኾኑ ሰባት ነይሮም ብሓሽሽ ክኾን ይኽእል እዩ ወይ ብዝተፈላለዩ እዚ ቬብ ዝበሃል ካልእ ነገር ኣለኩም ማለት እዩ። ሶ ያ ቴክስት እቲና መጀመርያ ፕሮጀክት እቲና ድሕሪኡ ካልእ ቪድዮ እንድሕር ደሊና ድማ ነእትወሉ ኣገባብ ርኢና። ሴም ቲንግ ቴክስት ከመይ ጌርና ነእቱ፣ ከመይ ጌርና ነዳሉ ቴክስት ድማ ድሕሪኡ ድማ ኣውዲዮ ማለት እዩ። ኣውዲዮ ከመይ ጌርና ነእቱ፣ ሴም ቲንግ ሪከርድ ዝገብርናዮ ከመይ ጌርና ንጥቀም። ድሕሪኡ ዘይረኣናዮ እንድሕር ሃሊና ኣብዚ ስቲከር ከመይ ጌርኩም ኢምፖርት ትብሉ ከርእየኩም እየ። ንኣብነት ሳብስክራይብ ግበረኒ ዝብል እንድሕር ሃልዩ እዚ ኣለኩም ኣብዚ ዝደለኹም ማለት እዩ። እዚ ኣብዚ ዘላትኩም እዚ ኣብዚ ተምፅዋ ኣብታ ደለኹም ኣለኹም ቦታ ትገብሩዋ። ድሕሪኡ እዚኣ ትመስል እታ ቱል ማለት እዩ። እዚኣ ተጋፍቲ መወዳእታ ትወዝዋ ማለት እዩ። እንድሕር ደሊኹማ ሕጂ ኦልሬዲ ቪድዮና ክነሕፅሮ ደሓን ካብዚ ከነጥፍኣ እዚኣ ክሓፅረልና ምእንታ እዚ ከነጥፍኦ እዚ ሓፂር ቪድዮ ኮነ ምክንያቱ 40። ኦልራይት፣ በዚ ኣብዚ ኤንዲንግ ዝብል ኣላ ናይቲ ዋተር ማርክ ንዓ ተጥፍዋ ተጥፍዋ ጌርኩም ማለት እዩ። ሶ ኮኑ ትኽእሉ ኢኹም ወይ ኦኬ፣ ኣብዚ ዘሎ ቪድዮ ማለት ኣይኮነትን። ኣብዚ ለዝረሳዕናዮ ቱል ማለት እዩ። እያ ድምፂ ኣሎ ኣብዚ። እዚ ድምፂ ክንቆርፆ እንድሕር ኪና ምናልባት ከምዚ ኢሉ እንድሕር ነዊሕኩም ትቆርፅዎ፣ ሴም ቲንግ ኣቋርፃ ጌርኩም ኮኑ ትኽእሉ ኢኹም ወይ እታ ቪድዮ ሽዑ 30 ኣሚን 57 ደቂቕ ኮይና ኣላ ማለት እዩ። ሶ ወይ ካባይ ዝንእሱ ኣዲክት ዝኾኑ ሰባት ነይሮም። ኣለኩም ሕጂ ማለት እዩ። ወይ ካባይ ዝንእሱ ዝተፈላለዩ ኦኬ፣ ኣብዚ ንገብራ ኢና እዚኣ። እዚኣ ኣለኩ እዚኣ። ኣብዚ። ኣዲክት ዝኾኑ ሰባት ነይሮም ብሓሽ ንኣብነት ካልእ ድማ ድምፂ እንድሕር ደሊኹም፣ ንኣብነት ከምዚ ካብ ሓንቲ ቪድዮ ናብ ሓንቲ ቪድዮ ክሰግር ኮላ ገለ ዝብል ድምፂ ኣሎ። ኣበይ ትረኽብዎ? ንስኹ ድማ ኣርእየኩም ኣብዚ። ኣውዲዮ ትኸዱ፣ ሳውንድ ኤፍኤክስ ትብል ዘሎ ኣለኩም፣ ዝደለኹሞ ማለት ኣለኩም፣ ኣብዚ ኣርእየኩም ኣለኩም። ነቲ ንስኹም ደሊኹሞ ዘለኹም ንዕኡ ትመርፁ ከለኹም ጣዕ ገለ ዝብል ነዚኣ ክንእትዎ ኢና። ነዚኣ ነምጣ ናብዚ። ኣብዚ ነለኩም ኣብዚ። ካብ ሓንቲ ቪድዮ ናብ ሓንቲ ቪድዮ ክትኣቱ ከላ። ራእይዎ፣ ከመይ ክብል እዩ? ኣዲክት ዝኾኑ ሰባት ቋዕ ነይሮም። ገለ ኢሉ እንድሕር ሰሚዕኹም፣ ድምፂ እንድሕር ደሊኹም ትቅንስዎ ትኽእሉ ኢኹም። ዝተፈላለዩ ኣዲክት ዝኾኑ ሰባት ሰሚዕኹሞ? ዝተፈላለዩ ቋዕ ኣዲክት ገለ ዝኾኑ ሰባት ዝደለኹሞ፣ ኣብ ዝደለኹሞ ቦታ ማለት እዩ። ከምዚ ናይ ድምፂ እንድሕር ደሊኹም ኣበይ ኣሎ እዚ ካልእ ተመሳሳሊ። ኦልራይት፣ ኣበይ ኣሎ እዚ? ሳውንድ እዩ። ኣብዚ ኣሎ እዚ። ሰርች ክንገብር ኢና ኣብዚ። ሴም ቲንግ። ትሬን ሳውንድ። ዝኾነ ፋኒ ቪድዮ ክሰርሑ እንድሕር ደሊኹም፣ ዝደለኹም ክሰርሑ እንድሕር ደሊኹም፣ ድምፂ ናቱ ምሻሉ ከምዚ፣ እንታይ ወደይ ኣሎ ኣብ ናይ ቲክቶክ ገለ ይርእዮ ሳምታይምስ ከምዚ ኦ ገለ ዝብል ወይ ከምዚ፣ I don't know፣ ምዝካር ሲን እዩ። ግን ከም ጸወትኒ። እዚ ከምዚ ዝኾነ መሳሓቂ ቪድዮ እንድሕር ኣሎ፣ ገለ ዝብል። ኣብዚ ነለኩም ወይ ከዓ ሰርች ክብል ኣብዚ ፋኒ ቪድዮ። ፋኒ ቪድዮ፣ ፋኒ ሳውንድ ኢፌክት። ከምዚ ድምፂ እዚ። የወዲ ይገል። የወዲ ይገል። ከምዚ ዓይነት ድምፂ። ከምዚ ዓይነት ድምፂ እናበለዎም ጥቀሙ ትኽእሉ ኢኹም። ሶ ንሕጂ ግን የድልየናን እዩ። ጀነራል እንዳደለኹም ጥራሕ። ሶ ደቂ ዓበይቲ ነለኩም በቃ ከምዚ ቪድዮ ገይርኩም ሰርች ትኽእሉ። ዝተፈላለዩ ኣዲክት ዝኾኑ ሰባት ነይሮም። ብሓሽ ክኾን ይኽእል እዩ ወይ ብዝተፈላለዩ እዚ ቬብ ዝበሃል ካልእ ነገራት ድማ ኣለዉ ማለት እዩ። ዊድ ገለ ዝበሃል ነገራት ብዙሓት ኣዲክት ዝኾኑ ሰባት ነይሮም ወይ ከዓ ወይ ድማ ምፅእ ዝበሉ ሓደሽቲ ኣብዚ ኣብ ካናዳ ብዝተፈላለዩ መንገዲ ከምዚ ጌርኩም ኣዲክት ዝኾኑ ክትጥቀሙ ትኽእሉ ኢኹም ማለት እዩ። ሶ እዚ ቤዚክ ነገር እዩ። ሞር ድማ እንድሕር ደሊኹም ድማ ኣብ ኮመንት ጸሓፉለይ ክትደሊኹም ማለት እዩ። ንኣብነት ከመይ ጌርካ ዳውንሎድ ክትገብሮ ትኽእል ኣብ ላፕቶፕ ድዩ ወይ ኣብ ኮምፒውተር ድዩ ወይ ጀነራሊ ከመይ ጌርና ብኡ ክንሰርሕ ንኽእል እንድብል ገለ ድማ ጸሓፉለይ። ከመይ ጌርኩም ክትከፍሉ ትኽእሉ እንድብል ጀነራሊ ዝደለኹሞ ኣብ ኮመንት ጸሓፉለይ። ሶ ቤዚክ ናይ ኤዲቲንግ ካፕካት ግን ከምዚ ጌርኩም ክትሰርሑ ትኽእሉ ኢኹም። ሶ ካልእ ከም ሓጋዚ ድሌት እንድሕር ሃልየኩም ካብዚ ዕሙቕ ዝበለ ድማ ክንሰርሕ እንድሕር ደሊኹም ኣብ ኮመንት ጸሓፉለይ ማለት እዩ። ፋይናሊ ኢምፖርት ከመይ ጌርና ንብል እንድሕር ኢልኩም ድማ ኣለኩም ኣብዚ ኢምፖርት፣ I mean ኤክስፖርት ክትብሉ እንድሕር ደሊኹም ድማ ኤክስፖርት ድማ ከመይ ጌርና ክንብል ንኽእል ዝብል ድማ ኣብ ሰዓቱ ኤክስፖርት ትብልዎ ማለት እዩ። ክትብልዎ ከለኹም፣ 10 ብ80 ጌርኩም ኢምፖርት ትብልዎ፣ I mean ኤክስፖርት ትብልዎ። ካብዚ ኤዲት ጌርና ፋይናሊ ኤዲት ጌርና ምስ ወዳና ድማ ኤክስፖርት ከምዚ ጌርኩም ትብልዎ ማለት እዩ። ድሕሪ ዳን ትብልዎ እዛ ኤክስፖርት ዝበልናያ ከይድና ኣብዚ ንረኽባ ማለት እዩ። ኣብ ንረድኩም።